ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم. الحمد لله رب العالمين، والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋት፣ ክቡራት ኣሓት፣ ናይ ሎማዓንቲ መደብና ኣርእስቲ ረመዳን ከመይ ጌርና ንቕበሎ ዝብል ክንዛረብ ኢና እንሻኣላህ ተዓላ። ኣጋይሽና ፈዲለት ሼኽ መሓመድ ዓብደላ ከምኡ እውን ፈዲለት ሼኽ ቡርሃን ስዒድ ክህልዉ እዮም። ኣቐዲምና ሰላምታና ከነሕልፈሎም፣ ካብኡ ቀጺልና ናብቲ መደብና ክንኣትው ኢና። ክትከታተሉና ንዕድመኩም። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. መሻይኽ፣ ማሻኣላህ ተባረከላህ፣ ረቢ ስብሓነሁ ወተዓላ ዕድሜና ኣንዊሕዎ ክሳብ ሎሚ ረቢ ስብሓነሁ ወተዓላ የብጽሓና። ክንደይ መዓልታት ተሪፈና ኣለዋ ንረመዳን ክኣትዋ። ንረመዳን ክንኣቱ እቶ እቶ ንብል ኣለና። በዚ ምኽንያት እዚ ኣቐዲምኩም እንታይ ትህቡና? ፈዲለት ሼኽ መሓመድ። እቲ ልምዲ እስኻ ትብሎ ኣለኻ፣ ሸኽና እዮም ዝጅምሩ። ዓብዪ ሓወይ፣ ዓብዪ ሓወይ፣ ዓብዪ ሓወይ። ንስኻ ሕጂ ጅምር እሞ ኣነ ኣፍቂደልካ ኣለኹ። ከነርክበካ ኢና እንሻኣላህ። ክንቅድም صعب። ኣብ መን ደሓን ግዜ ከይሓልፈና ምእንታን። بسم الله الرحمن الرحيم. الحمد لله وصلى الله وسلم وبارك على نبيه ومصطفاه وآله وصحبه ومن والاه. على كل حال، ብዛዕባ ናይ እዚ ወርሒ እዚ ክንዛረብ ተኾይንና፣ እዚ ያኒ ዝደጋገም ዘረባ እዩ፣ ግን ርእሲ ናይዚ ኣዋርሕ እዚ ኩሉ፣ ናይዘን 12 ወርሒ እንታይ እዩ ተበልና፣ እዚ ወርሒ ረመዳን እዩ። ዝበለጸ ወርሒ ኣብዚ ኩሉ ዓመት እዚ፣ እዚ ወርሒ እዚ እዩ። ጠብዓን እዚ ወርሒ እዚ ድማ ረብል ዓለሚን ገይርልና ዘሎ ምእንትን እቲ ጉድለት ዝርከብ ብዕድሜና በዚ በረካ ናይዚ ከም ዝኣመሰለ ወርሒ መመላእታ ክኾነልና እዩ ረብል ዓለሚን። እዚ ጠብዓን ክርዳእና ዘለዎ እዚ ራሕማ ናይ ረብል ዓለሚን እዩ። ንሕና ዕድሜና ኣብ መንጎ 70ን 60ን እዩ። ካብኡ ድሓልፍ ውሑድ እዩ። ምእንትን ብዕድሜና ዘይነርክበሉ፣ ምእንትን በቲ በረካ፣ በቲ እቲ ዕጽፊ ዕጽፊ ዝኸውን ናይ ኣጅሪ ምእንትን ብኡ ክነርክብ ኢሉ እዚ ወርሒ እዚ ገይርልና ረብል ዓለሚን። شهر رمضان الذي أنزل فيه القرآن هدى للناس وبينات من الهدى والفرقان فمن شهد منكم الشهر فليصمه. ሰይድና ሙሓመድ ዓለይሂ ሰላቱ ወሰላም እንታይ ኢሎምና? من صام رمضان إيمانا واحتسابا غفر له ما تقدم من ذنبه، ومن قام رمضان إيمانا واحتسابا غفر له ما تقدم من ذنبه، ومن قام ليلة القدر غفر له ما تقدم من ذنبه، ما تقدم من ذنبه. ويقول الله إيمانا واحتسابا غفر له ما تقدم من ذنبه. ويقول الله عز وجل: إنا أنزلناه في ليلة القدر وما أدراك ما ليلة القدر، ليلة القدر خير من ألف شهر. ኢኻ ኣለኻ ሕጂ እዚ ወኻልእ ኣሓዲስ ኣሎ። ነዚታት ርኢናዮ። እዚ ብልጸት ናይዚ ወርሒ እዚ ያኒ ብንጹር ዘርእየና ታእሽሙ ማለት እዩ። ሕጂ እንታይ እዩ ዘለና? እቲ ዘረባ ተዛሪብና ኢና፣ ብዙሕ ተዛሪብና ኢና ዘለና። ግን ሕጂ ሰለስተ ኣርባዕተ መዓልቲ እንድየን ተሪፈን ዘለዋ ምእንትን ነዚ ወርሒ እዚ ከነርክቦ ምእንታን ብሕጂ ክንቀራረብ ክንዳለው እዩ ዘለና። ኩሉ ኩነታትና ናይ ኣዱንያ ኣቢልና ኣደቂስና ናብዚ ናይ ኣኼራና ክንውጃህ ኢልና ክንቃለስ ኣለና። ከም ዝበልክዎ ረብል ዓለሚን ከም ዝኣመሰለ ወርሒ ክገብረልና ከሎ ኩሉ ሰብ ኣይኮነን ዘርክቦ። ኣለዉ ብዙሓት ሰባት ኣለዉ ካየርከቡ ዝሞቱ ኣለዉ። ስለዚ ንዓና ንሕር ረብል ዓለሚን ኣብቂዕና ነዚ ወርሒ እዚ ብዝከኣል ክንብለጸሉ ኣለና። እቲ ኣጅሪ ኣብዚ ወርሒ እዚ ረብል ዓለሚን ኣዳልይዎ ዘሎ ኣብ ካልእ ዳርጋ ክትረኽቦ ኣይትኽእልን ኢኻ እየ ዝብል ኣነ። ካብቲ ነዚታት ምልክት ዝህበና ሰይድና መሓመድ ሰለላሁ ዐለይሂ ወሰለም እንታይ ኢሎም? إذا أتى رمضان فتحت أبواب الجنان وغلقت أبواب النيران وصفدت الشياطين። እዚ ንምንታይ እዩ ከምኡ ዝገብረልና ዘሎ ረብል ዓለሚን? እቲ فتحت أبواب الجنان ክብለና ከሎ ምእንትን ክትኣትውዋ። ብምንታይ? በዚ ወርሒ እዚ። እዚ ወርሒ እዚ፣ ኣብዚ ወርሒ እዚ ንሕር ክትብለጽ ዘይከኣልካ፣ ክትኣቱ ንሕር ዘይከኣልካ፣ ኣብ መዓዝ ደኣልካ ክትኣቱ? وغلقت أبواب النيران፣ እዚ ዓቢ ፋል እዩ። ኑ እቲ ጀሃነም ዓጽይዎ ኣሎ። ንምንታይ? እቲ ምኽንያት ናብ ጀሃነም ዘእቱ ዳርጋ ኣብዚ ወርሒ እዚ ኣቢሉ እዩ፣ ብጣዕሚ ትሒቱ እዩ ዘሎ። ስለዚ ንጀና ክትኣትዉ፣ ካብ ጀሃነም ክትድሕኑ፣ ኣብ ልዕሊኡ ድማ እቶም ዘዕገርግሩኹም ተኣሽሙ ሸያጢን ዘለዉ ድማ ንዓኣቶም እውን፣ ነቶም ተኣሽሙ ንዓኣቶም እውን ሰልሲልናዮም ኣሲርናዮም ኣለና። ጥራሕ ሕጂ ንስኻትኩም ተቓለሱ፣ ኣብ ድብጻሕ ብጽሑ እዩ ዝብለና ዘሎ ረብል ዓለሚን ስብሓነሁ ወተዓላ። ወሊላሂ ልሓምድ፣ ሕጂ ኣብዚ ግዜ ዘለናዮ ኩሉ ኣስላማይ ነዚ ብልጸት ናይዚ ወርሒ ዘይፈልጥ የለን። ጥራሕ እንታይ እያ ትተርፈና? ተግባር እያ ትተርፈና። ሊኣኑ ኣብ ረመዳን ተርኢናዮ ሕጂ፣ ያኒ ዘሕዝነካ ዝበዝሕ ሰብ ናይ ብልዕን ናይ መስተን ናይ ከመይ ጌርካ ናይ ዒድ ክትገብር ዳእሉ ዝቃለስ እምበረይ፣ ነዚ ከመይ ገይረ ክብለጸሉ እየ ዝብል ስኒ ዳርጋ ያኒ ውሑድ እዩ ክብለካ ክእል። ወላሁ ተዓላ ኣዕለም። ያ ሰላም። ጀሚል፣ ካብታ መጨረሻ ዝበልኩማ ሸኽና፣ ካብኣ ጀሚርና ንሸኽና ሸኽ ብርሃን ክንሓቶም። ሰብ ይዳለው ኣሎ ሕጂ፣ ሾርባ ዝቕርብ፣ ሳምቡሳ ዝቕርብ፣ ዘይቲ ዝገዝእ፣ ክዳውንቲ ደብል፣ ክምስታት እዩ ዝቀራረብ ዘሎ። ቀንዲ ክንቀራረበሉ ዝግብኣና እንታይ እዩ ሸኽና፣ ኣብዚ ረመዳን ቅድሚ ምእታው? بسم الله الرحمن الرحيم. الحمد لله والصلاة والسلام على رسول الله وعلى آله وصحبه ومن والاه. ኩሉ ሻዕ ዝኾነ ነገር ዒባዳ ክትኣትዎ ከለኻ፣ ከመይ ገይሮም ሰይድና መሓመድ ዓለይሂ ሰላም ይገብርዎ ነይሮም እዚ ዒባዳ እዚ ኢልካ ክትሓትት ኣለካ። ለኣኑ እሳቶም እዮም ተላኢኾም ንዓና ምእንትን ከረድኡና። እንተ ደኣ ርኢኻ ሰይድና መሓመድ ዓለይሂ ሰላቱ ወሰላም ኣብ ወርሒ ሻዕባን ብጣዕሚ ብዙሕ ስራሓት ይሰርሑ ነይሮም፣ ምእንትን ኣብ ወርሒ ረመዳን እስትዕዳድ ገይሮም ንኽጸንሑ። እቲ ስራሕ ናይ ሰይድና መሓመድ ሰለላሁ ዐለይሂ ወሰለም እስቤዛ ምዕዳግ ወይ ከይድካ ተኣሽሙ ምባል ጥራይ ኣይኮነን። እዚ እውን ሓደ ካብቲ እስትዕዳዳት ዝግበረሉ ሕማቕ ኣይኮነን፣ ጽቡቕ እዩ። ምእንትን ጽቡቕ ጌርካ ክትጸውም፣ ተምሪ ዘሎ ኩሉ ዘድሊ ነገር ንረመዳን ክትዕድግ ምንም ሽግር የለን። ላኪን እዚ ናይ ኣዱንያ ኮይኑ ክተርፍ ከሎ፣ ናይ ኣኺራ ድማ ብዙሕ ነገራት ኣሎ። ሰይድና መሓመድ ዓለይሂ ሰላቱ ወሰላም ዝገብርዎ፣ ሓደ ካብቲ ዝገብርዎ ዝነበሩ ሰለላሁ ዐለይሂ ወሰለም ብዙሕ ጾም የብዝሑ ነይሮም፣ ጾም ኣብ ወርሒ ሻዕባን። ንምንታይ? ለኣኑ ኣብ ወርሒ ሻዕባን፣ ስትና ዓይሻ ይብላ፣ ሰይድና መሓመድ ሰለላሁ ዐለይሂ ወሰለም ብጣዕሚ ኣብ ሻዕባን የብዝሑ ነይሮም። ወብሓቂ ድማ ምሉእ ወርሒ ዝጾምዎ ብጀካ ረመዳን የለን። ወላኪን ኣብ ሻዕባን ኣጸቢቖም ያኒ የብሉ ነይሮም። ሓታ ንብል ነርና እምበርከ ከፍጥር ድዩ ንብል ነርና ይብሉ ነይሮም። እዚ ኸዓ ካብዚ ዑለማ እንታይ ወሲዶም? እታ ነብሲ ምእንትን ጽቡቕ ጌራ ክትጸውም ተደይ ያኒ ተለማሚዳ። ተደይ ተለማሚዳ ክትትዕብ ትኽእል እያ። ሕጂ ክንደይ ሰብ ኣለዉ ማሻ ኣላህ ዝጾሙ ሰኑይን ሓሙስን። ሰኑይን ሓሙስን እዚኦም ሕጂ ምሉእ ዓመት ዝጾሙ፣ ረመዳን ክኣትዎም ከሎ ንዓቶም ቀሊል እዩ። ንዖም ቀሊል። ላኪን ደይጸውም ሰብ በፍጹም ደይጸውም፣ ላ ሰኑይን ሓሙስን ወላ ሰለስተ መዓልቲ ወርሒ በፍጹም ጾም ኣይቀርቦን እዩ። ረመዳን ክመጽእ ክጸውም ከሎ ርእሱ ይሓምም፣ ጠባዩ ይቕየር፣ ነፍሱ ይደክም። እታ ነፍሲ ዘይለመደት፣ ነፍሲ እንድሕር ዘይለመደት ሽግር እዩ። ስለዚ ብኸመይ ጌርና ረመዳን ንቅበሎ ክትብል ከለኻ፣ ኣወለን ኣብ ሻዕባን ከም ረመዳን ክትሪኦ ኣለካ። ሻዕባን ከም ረመዳን ትሪኦ፣ እዛ ነፍሲ ተለማሚዳ ትጸንሕ። እዚ ኸ ይግብኦ ድዩ ወርሒ ረመዳን? እወ ግብኦ እዩ። ለኣኑ ከም ዝሰማዕናዮ ካብ ሼኽና ሼኽ መሓመድ፣ ዓብዪ ፉርሳ እዩ ወርሒ ረመዳን። ምእንቲ ረቢ ስብሓነ ወተዓላ ዘንብኻ ክቐፍረልካ። ኩላህና ኣስላም፣ ኩሉ እስላማይ ትምኒት ናቱ ረቢ ክሳምሖ፣ ረቢ ክሳምሖ፣ ዘንቡ ክቕፍረሉ፣ ካብ ሓዊ ጀሃነም ክድሕን፣ ጀና ብሰላም ክኣቱ። እዚ እዩ። እዚ ራሕማ እዚ ረቢ ስብሓነሁ ወተዓላ ምእንትን ክንበጽሖ ወርሒ ረመዳን ሃድያ ሂብና። ሃድያ ሂብና ክብለካ ክእል እየ። ንምንታይ? ለኣኑ ኣብ ወርሒ ረመዳን እቶም ኣብ ሕማቕ ዘውድቑና ሸያጢን ረቢ ስብሓነሁ ወተዓላ ኣሲርዎም። ተማም? ኢዘን ሕጂ ንስኻ ዑዝሪ ምኽኒት የብልካን ኣብ ሕማቕ ክትወድቕ። ዳሕራይ ከኣ በሃል፣ يا باغي الخير أقبل ويا باغي الشر أقصر። ኢዘን ሸሞንተ መዓጹ ከፊትልካ፣ ወሸውዓተ መዓጹ ናይ ጀሃነም ዓጺልካ፣ ወሸያጢን ድማ ኣሲርዎም። ዳሕራይ ድማ ኢልካ፣ الحسنة بعشر أمثالها ክገብረልካ እየ። ካብዚ ዝኹሉ ነገር ረቢ መርሓባ እንዳበለካ፣ ኢዱ ወስ እንዳበለ ከሎ፣ ክቡር ጎይታ፣ ንስኻ ኣይደልን እየ ክትብል መሕሩም ኢኻ። እዛ ነፍስኻ ሓዊ ጀሃነም ትድርብያ ኣለኻ ማለት እዩ። ወሊዛሊክ ሰይድና መሓመድ ዓለይሂ ሰላቱ ወሰላም ኣብ መንበር ክድይቡ እንከለዉ፣ እንዳደይቡ እንከለዉ መንበር ናቶም ሰሓባ ኣሚን፣ ኣሚን፣ ኣሚን ክብሉ ሰሚዖሞም። ሕራይ ምስ ወድኡ ዘረብኦም፣ ያ ረሱላላህ፣ ኣሚን፣ ኣሚን ኢልኩም፣ እንታይ እዩ ጉዱ? ጅብሪል መጺኒ። ጠብዓን ጅብሪል ይመጽእ፣ ሰሓባ ይርእይዎን ሰይድና መሓመድ ይሪኦ። ሰሓባ ይሰምዕዎን ሰይድና መሓመድ ይሰምዕ። ፈሕጂ እንዳደየበ ከሎ ኣብ ምንበር፣ ያኒ ኹጥባ ንኽህቡ፣ እንተ ሰላተል ጁምዓ ድዩ፣ እንተ ኹጥባ ድዩ፣ ትምህርቲ ድዩ፣ ሰይድና መሓመድ ኢሎም፣ እወ፣ መጺኒ ኢልኒ፣ ንዓኻ ኣብ መጅልሱ ዝተዘከረ፣ ሽምካ ዝተዘከረ፣ ሰላት ዓለ ነቢ ደይበለ፣ ረቢ የርሕቆ። ኣሚን በል። ኣሚን ኢሎም ሰይድና መሓመድ ሰለላሁ ዐለይሂ ወሰለም። ክልተ ወለዱ ወይ ሓደ ወይ ክልቲኦም ዝረኸቦም እሞ ጀና ደየእተውዎ፣ ብር ማለት እዩ። ረቢ የርሕቆ። ኣሚን በል። ኣሚን ኢሉ። ወርሒ ረመዳን ኣትይዎ። ዘንቡ ዘይተቐፈረ፣ እዚ ረቢ የርሕቆ ኢልካ ኣሚን በል። ኣሚን ኢሉ። ሹፍ፣ ሕጂ እዚ መርገም እዩ። መርገም ናይ መን? ናይ ጅብሪል ዓለይሂ ሰላም ወሰይድና መሓመድ ኣሚን ኢሎሞ። ያዕኒ ክልተ ዓበይቲ። ክልተ ዓበይቲ። ሓደ ካብ መላኢካ፣ ሓደ ድማ ካብ በሸር። ወርሒ ረመዳን፣ ምኽንያቱ ሲ፣ እዚ ኩሉ ረቢ ሰሂልልካ ሲ፣ እንድሕር ዘይተጠቀምካሉ ወርሒ ረመዳን፣ ንስኻ ወልዕያዙ ቢላህ ርሑቕ ኢኻ። ኢዘን ንምንታይ እቲ ሰብ ሲ ነብሱ ደይርሕመሉ? እታ ጓል ኣንስተይቲ ንምንታይ ነብሳ ደይትርሕመላ? ሕጂ ኣብ ተፋሲል እንድሕር መጺና፣ ኣንታ ንስኻ ትሰቲ ሽጋራ፣ እታ ትሰቲ መስተ፣ ኣንታ ደይትሰግድ፣ ኣንታ ደይትሰግድ፣ ኣንታ ሓጥያት ትገብር፣ ኣንታ ሓረጣ ትበልዕ፣ ኣንታ ኩሉ ሻዕ ትቕሽሽ፣ ኣንታ ሕማቕ ትርኢ ምሸት ምሸት፣ ረቢ ደየፍቅደልካ ኣፍላም ሓራም ትርኢ። ሎሚ ረመዳን ይኣትወካ ኣሎ። ቶባ ተደልካሲ መዓስ ቶባ ክትብል ኢኻ? እታ ጓል ኣንስተይቲ ድማ ኣንቲ ጥራሕኪ ትኸዲ፣ ኣንቲ ጨጉርኺ ቀሪዕኪ ትኸዲ፣ ኣንቲ ቀጥ ዝበለ ስረ ትኽደኒ፣ ኣንቲ ምክያጅ ወዲ ምክያጅ ከድኪ ትወጺ፣ ጨና ነብስኺ ትንስንሲ፣ ምስ ሰብኡት ለኻዕኻዕ ትብሊ። ሎሚ ቶባ ተደይብልኪስ መዓስ ቶባ ክትብሊ ኢኺ? ሓቀይ? እዚ እዩ እቲ መውዒዛ ረብል ዓለሚን፣ ንዑ ባሮተይ ናባይ ምጹ ዝበለ። ያዕኒ ተኾነ ቶባ ክንብል እዩ ዝግብኣና፣ ምሉእ ዕድሜና፣ ምሉእ ህይወትና። ኣይኮነን ድማ ኣብዛ ወርሒ እዚኣ ቶባ በል። ምናልባት ረብል ዓለሚን ይሀድየካ፣ ብኡ ጌርካ ትሃዲ፣ ወይ ድማ ኣብዛ ወርሒ እዚኣ ይጸሓፈልካ፣ ክንደይ ሓሰናት ይጸሓፈልካ፣ ትግል ትኸውን። ሊዛሊክ እዚ ሕጂ እንታይ ይብልዎ? ኣብታ ሽሙ ይብልዎ ዓርድ። ኣብ ትጃራ ትመጽእ ከለኻ፣ እዘን ደካኪን እንታይ ይፅሕፉልካ? ዓርድ ካስ። ትግርኛ እንታይ ይበሃል? ስፔሻል ኦፈር ብሎ ብእንግሊሽ። ስፔሻል ኦፈር? እዋ። ምጉዳል ናይ ዋጋ ማለት እዩ። እዚ ብእንግሊዝ። እዋ። ዳሕራይ ይብለካ 50% እዋ። ከምዚ ኣለካ ይብለካ። ኣብ ረመዳን ፍዕለን ከምዚ እዩ። ሓንቲ ስራሕ ትሰርሓ ዕፅፍታት ረብል ዓለሚን ይፅሕፈልካ። ጾም ግደፎ፣ ጀና ትፅበየካ። ወግደፎ ቁርኣን ከሪም ተቐሪእካዮ ክንደይ ክብደት ኣለካ። ግደፎ እቲ ያዕኒ ሰናይ ተግባር ትገብሮ፣ ሰደቃ ተውፅኦ፣ ወርሒ ረመዳን ክሓልፈና የብሉን። እዚ ስለዚ ከምቲ ረብል ዓለሚን ንወርሒ ረመዳን ኣኽቢሩ ዘጽንሓካ፣ ጸኒሕካ ወርሒ ረመዳን ረኺብካዮ፣ ንስኻ ድማ ክትኸብር ኣለካ። ያ ሰላም። ተማም? ክትኸብር ኣለካ። ከምቲ ረቢ ስብሓነ ወተዓላ ዘረባ ንበይነይ ደኣ ከይወስዶ ፈሪሐ እምበረይ ክንደይ ዘረባ እዩ ዘሎ። ካብ ጉይ መዓል ክሳድ ምሓዝ ይበሃል። እዘን ወርሒ ረመዳን ተኣትዩ ሰላትና ቀጥ ኣቢልና፣ ጾምና ከየፍረስና፣ ሒሜታ ከይተዛረብና፣ ጓል ኣንስተይቲ ድማ ሒጃባን ዕፈታን ትርኢ፣ ወሰደቃና ነውፅእ፣ ወቁርኣንና ንቐርእ፣ ወዱዓና ነብዝሕ። وصلى الله وبارك. اللهم صل وسلم على محمد. ሸኽ መሓመድ፣ ሸይጣን ይእሰሩ ኢልኩም ኣብዚ ወርሒ እዚ፣ ላኪን ልልኣሰፍ ሸዲድ ወከልቲ ናይ ሸይጣን ኣለዉ። ካብ ሕጂ ጀሚሮም ሙሰልሰላት ድዩ፣ ኣፍላም ድዩ፣ እዚ መሳርሕ ናይ ደርፊ ድዩ፣ ሕጂ ንሕና ከም ኤርትራውያን ኣብ ብዙሕ ዓድታት ኢና ፋሕ ኢልና ዘለና። መሰለን ኣብ መስር ዝኸዱ ሰባት ሕጂ ድሕሪ ፍጡር ኣለዎም ኣብ ገለገለ ቦታታት መሳርሕ ናይ ጊታር ኮፍ ኢሎም ድሕሪ ፍጡር ወይ ድሕሪ ትራዊሕ ክሳብ ለይቲ ዝኸውን ኮፍ ኢሎም ይሰምዑ ነብኡ። እዚ ወርሒ እዚ እቶም ወከልቲ ናይ ሸይጣን እዚ ኣዳልዮሞ ዘለዉ ከመይ ጌርና ንዕኡ ንቃወሞ? ቀዳማይ ነገር፣ ንሕና ነዞም ወከልቲ ናይ ሸይጣን ንብሎም ዘለና፣ ባዕልና ንሸይጣን ድሕር ደይንከታተሎ ኮይንና፣ እዚኦም ሹቕ ኣይረኽቡን እዮም። ኣላሁ። ግን እዚኣቶም ሹቕ ስለ ዘለዎም፣ እሳቶም እቲ ሹቖም ክረብሓሎም ምእንታን፣ ምሽ ሕጂ ይኮኑን፣ ቅድሚ 6 ወርሒ፣ ይምክን ቅድሚ ዓመት ይኸውን ኣዳልዮም እዮም ዝጸንሑ። ሕጂ ጥራሕ፣ መዓስ ኣትዩ ጽባሕ ክበሃል ከሎ ረመዳን ኩሉ ክወርድ እዩ ማለት እዩ። ስለዚ ኣነ ከም ሰብ፣ ኣነ ከም እስላማይ፣ ኣነ ከም ፈራህ ረቢ፣ ፈራህ ናይ ኣኼራ፣ ነታ ነብሰይ ቀይዲ ክገብረላ ኣለኒ። ነታ ነብሰይ ቀይዲ ተደይገይረላ፣ እታ ነብሲ ንቕድሚት እያ ትኸይድ። ስለዚ፣ ሸያጢን ምሽ ተኣሲሮም ኣለዉ፣ ግን ካልእ እዋ ኣሎ። ሸይጣን እኳ ንበይኑ ኣይኮነን። ሕጂ ሽዑ ኣብቲ ረመዳን ዝግበር፣ እሞ ኣነ ተኣሲረ ነይረ፣ እስኻ ከ እንታይ ኣምጺእካ እዚ ሙሽኪላ ተይልካ ትሓትብሎ ኢኻ። እወ፣ እታ ነብሲ ኣላ እንዶ። እታ ነብሲ ኣላ። النفس أمارة بالسوء إلا من رحم الله سبحانه وتعالى። ርኢኻ ኣለኻ? ካልኣይ ድማ እቶም رفقاء السوء ኣለዉ። ጠይቅታት ኣዕሩኽ ዘለዉ፣ ንሳቶም ኣለውኻ። ሕጂ ነዚኣቶም ኣነ እቲ ኣፍ ደጊኦም ዓጽየ እንድሕር ናብ ረቢ ተወጅሀ፣ እዚ ኩሉ እዚ ሹቕ ኣይረክብን እዩ። ግን መዓስ እዩ ክኸውን ዘለዎ ምስለካ? ኣብዚ ክልተ ሰለስተ መዓልቲ ዘለና፣ ከምቲ ዓንተወ ሸኽና ዝበሎ፣ ክትቀራረብ ከለኻ ንያ ክትገብር ኣለካ። ንያ እንታይ ማለት እየ ኣነ? እዛ ረመዳን እዚኣ ስኒ ጽፍፍቲ ረመዳን፣ በቲ ረብል ዓለሚን ዝፈትዎ መንገዲ ገይረ ነዛ ረመዳን እዚኣ ክጥቀመላ ኢልካ ተብላ። ስለዚ ነዚኦም ከምኡ ዝገብሩ እዚኣቶም እንታይ ኢና ንብሎም? ክንደይ ረመዳን ኣሕሊፍኩም ኣለኹም? ክንደይ ዓመታት ኣሕሊፍኩም ኣለኹም? ክንደይ ከተሪፍኩም ኣሎ? هل ትተኣማመኑ ዲኹም ኣስል ነዚ ረመዳን እዚ ከተርክብሉ? ቀዳማይ። ስለዚ ንያ ጌርካ ተጸኒሕካ፣ ጽፉፍ ንያ ተጌርካ፣ ወላ ካይርከብኩ ከላ ተሞትካ፣ በታ ንያኻ ረብል ዓለሚን በረካ ገብረልካ። ላኪን እንድሕር ንያ እንድሕር ዘይብልካ፣ እቲ ጸይቂ ንያ እንድሕር ኣሎ ኮይኑ ድማ፣ ክትመውት ከለኻ እውን ዋላ ተደይርከብካዮ፣ ከመይ ጌርካ ንረቢ ክትዋጅሆ ኢኻ ማለት እዩ፣ ስብሓነሁ ወተዓላ። ስለዚ ኣነ እንታይ እየ ዝብል? ቀዳማይ ነገር፣ ጽፉፍ ዝኾነ፣ ጽሩይ ዝኾነ ንያ ኣብ ልብና ከነሕድር ኣለና። እንድሕር ከምኡ ኣለና ኮይኑ፣ እንድሕር ኣቲናዮ፣ ረብል ዓለሚን ከመሓይሸልና እዩ። ያ ሰላም። ዋላ እቶም ከምኡ ገይሮም ዘብሎ ይዝከረኒ ኣነ ብንኣሽቱና ከለና ኣብ ረመዳን፣ ብሕልፊ፣ ጠብዓን ኩሉ ረመዳን ይፍታ፣ العشر الأواخر ክኸውን ከሎ ቴሌቪዝዮን ይግልብጥዎ ነይሮም ኣብ ገዛውትና። ያ ሰላም። ሕጂ ግዜ ተኣሽሙ ቴሌቪዝዮን ኣይኮነን። ንዑ ሰላትኩም፣ ሰላት القيام፣ ሰላት التراويح ስገዱ በሃል ነይሩ። ማሻኣላህ። ሪኢኻ ኣለኻ? ሳልሕ ንምንታይ እዩ? ወለዲ። እዚ ሊኣኑ እዚታት፣ እዚ ተኣሽሙ መዐንቀፊ እዩ። ስለዚ ንሕና እንታይ ኢና ንብል? ንሕና ያ ጀማዓት ልኸይር ንያና ክፀፍፍ ኣለዎ፣ ክፀሪ ኣለዎ። እንታይ ኢልካ፣ ያኒ ባዕድ ሰለፍ እንታይ ኢሎም? يأتي على الناس زمان نية المؤمن خير من عمله. لأنه النية الحسنة ድሕር ኣቢልካ በታ ንያኻ ረቢ ልዓለሚን ኣጅር ክትበልካ እዩ። لأنه እዛ ስራሕ እዚኣ፣ العمل الصالح እዚኣ ክገብራ እየ ኢልካ ተነይትካ፣ ወላ ተደይገብርካያ ረቢ ልዓለሚን ሓሰና ይቆፅረልካ እዩ። ስለዚ ንያና ነፀሪ። ኣማ ንያነይ ኣንያ፣ እዎ ከምዚ ኣመሰለ ሙሰልሰል ኣላ፣ ኣብዚኣ ቃና እዚኣ ኣላ፣ ኣብዚኣ ቃና ኣላ። ጠይብ፣ ኣብኡታት ንሓቢልካ ደኣ መዓስ ዝኣልካ ቁርኣን ክትቀርእ? መዓስ ኢኻ ሰላት ተራዊሕ ክትሰግድ? መዓስ ኢኻ ተደቡር ክትገብር? መዓስ ኢኻ ምስ ረቢ ልዓለሚን ንበይንኻ ኮንካ ኸልዋ ጌርካ ዱዓ ክትገብር? እንድሕር እዚ ግዜና ብኡ ተቢሉ፣ ያ እማ ድቃስ፣ ያ እማ ሙሰልሰላት ምርኣይ፣ ያ እማ ኣፍላም ምርኣይ፣ ኩዕሶ ድማ ገይሮምሎም ኣለዉ ኣብቲ ግዜ እቲ። እሞ እንታይ ደኣልካ እቲ ግዜ ከይዳ ኣሎ? ሸተኽ በተኽ ኢላ። እወ፣ ንመዓስ ኢኻ ተርክበሉ? እዚ ንሕና ንብሎ ዘለና፣ እዚ መዓልቲ እዚ፣ እዘን መዓልትታት እዚኣተን ፍቑዳት መዓልትታት እየን። 30 መዓልቲ እየን። እዘን 30 መዓልቲ እዚኣተን እንድሕር በረካ ናተን ክትወስድ ደይከኣልካ፣ እንድሕር እቲ ኣጅሪ ኣብኡ ዝብል ዝዕደል ኣብኡ ትወስድ ደይከኣልካ፣ መዓስ ደኣልካ ክትሓልፍ? ስለዚ እቲ እንድሕር ኣስተውዒልካ፣ እታ ዓንተወይ እታ ሓዲስ ዝዘከራ ሸኽና ኢልካ፣ እንታይ ኢልካ? رغم أنف من دخل عليه رمضان ولم يغفر له. لأنه أسباب المغفرة، يعني ከምዚ ወርሒ እዚ ኣብ ካልእ ኣይትረኽቦን ኢኻ። ኩሉ أسباب المغفرة ረቢ ልዓለሚን ቀሪብዎ እዩ ዘሎ። እንድሕር ኣብዚኣ መግፊራ ትረክብ ደይከኣልካ፣ ኣብ ካልእ ኣይትረክብን። ኣብ ካልእ ኣይትረኽቦን ኢኻ ማለት እዩ። ይሓልፈካ። إلا أن يرحمك الله. الله أكبر. ስለዚ ያ ጀማዓት ልኸይር፣ ንሕና እዚ ተቐራሪቡ ዘሎ እዚ፣ ንሕና ባዕልና ነፂግናዮ፣ ባዕልና እንድሕር ደይወገናዮ፣ ኣይክንዕወትን ኢና። ስለዚ እዘን ረቢ ልዓለሚን ርኢኻ እቲ ኣያት እሞ ኣስተውዕል፣ ሽወያ ነስተማቕሮ እሞ እቲ ኣያት ኢልካ፣ يا أيها الذين آمنوا كتب عليكم الصيام كما كتب على الذين من قبلكم፣ ናባኹም ጥራሕ ካይመስለኩም፣ እቶም ቅድሜኹም ዝነበሩ ጾሙ ነይሮም እዮም፣ لعلكم تتقون፣ تقوى الله، مخافة الله ክትረኽቡ ምእንታን ጽሙ ኢልና። ዳሕራ እንታይ ኢልካ? ካይከብድካ ዲኻ ፈሪሕካ? أياما معدودات ኢልካ። ፍቑዳት መዓልትታት እየን። ያውን 30 ድየን 29 እየን፣ ኣብሽር ኣጆኻ። ያኒ ንዘልኣለም ጹም ኣይበለካን ረቢ ልዓለሚን። ስለዚ እዚ ረቢ ልዓለሚን እንዳ ኣሕንቀቐና ከሎ፣ ረቢ ልዓለሚን ናባና እንዳቀረበ ከሎ፣ ንሕና ኣይንደልይን እንዳልና ክንብል ኢና፣ ሕቆና ክንህቦ ኢና ስብሓነ ወተዓላ። ላ፣ ስለዚ እንታይ ኢና ንብል? ኣብዚ ወርሒ እዚ ግዜ ናይ ቴሌቪዝዮን ኣይኮነ፣ ግዜ ናይ ጀዋል ኣይኮነ፣ ግዜ ናይ ቁርኣን እዩ። السلف الصالح፣ እቶም ዑለማ፣ እንታይ ግደፎ ናይዚ ስቕልካ ሃለውለው ንብሎ ዘለና። ዑለማ፣ እቲ ኩቱብ ናይ ተኣሽሙ ናይ العلم፣ كتب الحديث وكتب الفقه፣ ኣብ ግዜ ረመዳን ከሎ ዕፅው ኣቢሎም፣ هذا وقت القرآن ኢሎም ቁርኣኖም ጥራሕ እዮም ዘብሉ ነይሮም። ስለዚ ረቢ ልዓለሚን ምልክት ሂብና፣ ያኒ ኢሻራት ሂብና፣ ኣበይ ክኸይድ እየ ካይትብል ምእንታን ምልክታት ሂብካ። شهر رمضان الذي أنزل فيه القرآن ኢልካ። ንምንታይ? ያኒ ቁርኣን ኣብዝሕ ማለት እዩ። من صام رمضان إيمانا واحتسابا ኢልካ፣ እሞ ጽቡቕ ጌርካ ጹም። من قام رمضان إيمانا፣ ያኒ ቅያም ኣብዝሕ። من قام ليلة القدر إيمانا واحتسابا ኢልካ፣ እሞ እታ ለይለት ልቀድር ድማ ተጻናተዋ ኢኻ ድለያ፣ ክትረክባ ምእንታን። ሰደቃ ኣብዝሕ። እወ፣ እዚ ኩሉ እዚታት ርኢኻ፣ ንምንታይ ኢሻራት ረቢ ልዓለሚን ሂብና ዘሎ? ምእንትን ሸንኮለል ካይንብል። እዚ ተጌርካ፣ ነዚ ንሕር ተቓሊስካ፣ ኣስለን ነቲ ካልእ ግዜ ኣይትረኽበሉን ኢኻ። ወዳሕራይ ክትወፅእ ከለኻ ፅሩይ ኩንካ ክትወፅእ ኢኻ። ፅሩይ ትወፅእ፣ እቲ ልብኻ ፅሩይ ይኸውን። ብድሕሪ ረመዳን ዝመፅእ ዘሎ ድማ እቲ ኩነታትካ ካብቲ ቅድሚ ረመዳን ዝነበረ ዝሓሸን ዝበለፀን ይኸውን። ስለዚ ንሕና ሽግርና እቲ ረመዳን እንታይ ከም ምዃኑ ደይምፍላጥ። ናይ መዓስ ባህሊ መዓስ ኮይኑ ረመዳን? ቱራት ኣይኮነን። ረመዳን ባህሊ ኣይኮነን። ረመዳን ዒባዳ እዩ። ስለዚ ክንኣቱ ከለና ብንየት ልዒባዳ፣ ምሽ ንኽንበልዕ ንኽንሰቲ። ምብላዕ ምስታይ እዚ ፅቡቕ እዩ፣ ዋላ ሓንቲ ንሕና ሽግረናን እዩ። ግን ምስኡ ድማ ከምቲ ነቲ ብልዕታት፣ ነቲ ምስታይ ገምታት፣ ነቲ ክዳውንቲ ንቐራርቦ፣ ዓለ ልኣቀል ክንድኡ ዝኸውን ድማ እስትዕዳድ ናይ ዒባዳ ክንገብር ኣለና። ያ ጀማዓተ ልኸይር፣ ዋላ ሓንቲ ዘሸግር ኣይኮነን። ናይ 30 መዓልቲ ከለንደር ጌርካ፣ ኣብዚ ከምዚ መዓልቲ ከምዚ ክገብር ሓስብ ኣለኹ፣ ኣብዚ ከምዚ ከምዚ ከምኡ እንዳልካ ምእንትን መምርሒ ክኾነካ ወላ ሓንቲ ሽግር ኣይኮን። እንታይ እዩ ዘርእየካ እዚ? እኑ ነቲ ሻህር ረመዳን ትግደሰሉ ኣለካ ማለት እዩ። ከምዚ ኢለ ሰደቃ ከውፅእ እየ፣ ንደቀይ ከምዚ ገይረ ክወስዶም እየ ናብ መስጊድ፣ ብሓንሳእ ክንሰግድ ኢና፣ ብሓንሳእ ኮይና ተኣሽሙ ቁርኣን ክንቀርእ ኢና፣ ብሓንሳእ ኮይና ከምዚ ኢልና ነቲ ወርሕስ ክንዕወተሉ። ያ ጀማዓ፣ ያኒ ሸኽ ብርሃን ክንደይ ዕድመኻ ሕጂ? 54 ይኾኑ እዮም ሸኸና። ሪኢኻ ኣለኻ? ናይ 54 ወይ ናይ 53 ረመዳን ክኸውን ሓሊፉ ኣሎ። ዝመፅእ ዘሎ ክንዲ ምንታይ እዩ? الله يتقبل. ما نعرف፣ ንፈልጦ ነገር። ስለዚ ገሊኦም እንታይ ይብሉኻ? እዛ ትመፅእ ዘላ ረመዳን ድሕር ኣብቂዕካ ረብል ዓለሚን ናይ መጨረሽታ ረመዳን ሕሰባ። እንድሕር ረብል ዓለሚን ሰዲድልካ ኣዋጅ ኢልካ እዛ ረመዳን እዚኣ ትኳኒ እታ ትመፅእ ዘላ ኣይተርክባን ኢኻ ተይልካ እንታይ ክትገብር ኢኻ? ከምቲ ረመዳን እቲ ክትዕወተላ ኢኻ፣ ክትማወተላ ኢኻ። ስብሓንላህ። ከምኡ ጌርና ድማ ንሕና ከነብል ከምኡ ንሓስበላ። ተርኪብና ዝመፅእ ዘሎ ኸይሩ በረካ ተደርኪብካ ከና ዓለ ኣቀል ያኒ ዝበለፀት ረመዳን ከነሕልፍ ኣብ ዕድሜና። كلام كبير. ከምኡ ጌርና ክነብል። ስለዚ ያ ጀማዓት ልኸይር እዚ መዓንቀፊ ኣብ መንገድና ዝገብርዎ ዘለዉ እዞም ሸያጢን ልእንስ ክንቅበሎ የብልናን። ንሕና ተነፂግናዮ ሹቕ የብሎምን። ንሕና ተገዲፍናዮ ዝስዕቦም ኣይረኽቡን እዮም ኢላ ከምኣቶም ተለይ ኮይኖም። ونسأل الله لنا ولهم الهداية والرشاد. ኣሚን ኣሚን። جزاكم الله خير. ما شاء الله. ያኒ ባህ ድብል ዘረባ ማሻላ ክትቆርፆ ደብለካ ያኒ። ክቡራት ኣሕዋተይ ክቡራት ኣሕዋተይ ንእሽተይ ዕረፍቲ ኣላትና። ድሕሪ ዕረፍቲ ክንምለስ ኢና፣ ክትከታተሉና ንዕድመኩም። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. أعزائنا المشاهدين، يمكنكم الآن متابعة بث قناة سلام الفضائية عبر قمر سهيل سات على الترددات التالية: اسم القناة سلام تي في، القمر سهيل سات 2، التردد 11310 في، معدل الترميز 30000. سلوا التاريخ كم مجدا سطرنا على صفحاته وبه. السلام عليكم. ولد في مدينة جندع، ونشأ وترعرع بها في كنف والديه وفي معية إخوته، وقد توفيت والدته وهو صغير. وحديثنا اليوم عن الأستاذ محمود جابر بدرون، والذي ولد في عام 1940، وقد عرف بالنبوغ المبكر والألمعية النادرة، وقد حفظ القرآن الكريم في سن مبكر، وقد عمل مترجما من صغره، وقد كان رساما موهوبا، وقد برزت لديه هذه الموهبة من صغره رغم قلة المعطيات في مدينته، وقد أتقن كل أنواع الرسم بكافة مدارسه بجهد ذاتي محض، وقد شارك في مجلات أمريكية برسوماته الجميلة، وقد نالت إعجاب الكثيرين. ويميل أسلوبه في الرسم إلى الأسلوب الواقعي كما وصفه هو عن نفسه، وقد اشتهرت رسوماته واشتهر كفنان تشكيلي، وشارك في العديد من المسابقات وحاز فيها على المركز الأول، وحضر العديد من المعارض، وذاع صيته ولا يزال يذاع. سلوا التاريخ كم مجدا سطرنا على صفحاته وبه. ሓዲስ 32። ምጉዳእን ሕነ ምፍዳይን ኣይፍቀድን እዩ። عن أبي سعيد سعد بن مالك بن سنان الخدري رضي الله عنه ከም ዝበልዎ፣ ልኡኽ ናይ ኣላህ ከምዚ ኢሎም ይብሉ፣ ምጉዳእን ብዓመፅ ሕነ ምፍዳይን ክልኩል እዩ። ኢብኒ ማጃ ዳር ልቁጥኒ መዝጊብዎ ኣሎ። السلام عليكم. في العصر الجاهلي كان هنالك شاعر يدعى طرفة بن العبد، وهو صاحب المعلقة الشهيرة: لخولة أطلال ببرقة ثهمد، تلوح كباقي الوشم في ظاهر اليد. وفيها قصة جميلة، وهي أن طرفة كان له أخ اسمه معبد، وابن عم اسمه مالك. وكان مالك قد سرق حمولة معبد من الجمال، فطالب طرفة بحق أخيه معبد، وكان يسأل ابن عمه مالكا عن الجمال، وكلما سأله صد عنه مالكا وأبعد. فكتب في ذلك يقول: فما لي أراني وابن عمي مالكا متى أدن منه ينأى عني ويبعد، على غير شيء قلته غير أنني نشدت فلم أغفل حمولة معبد، وظلم ذوي القربى أشد مضاضة على المرء من وقع الحسام المهند. يذكر هنا أن ظلم الأقارب أشد عليه من وقع السيف على رقبته. وفي القصيدة الكثير من أبيات الحكمة، ومنها: ستبدي لك الأيام ما كنت جاهلا، ويأتيك بالأخبار من لم تزود، ويأتيك بالأخبار من لم تبع له بتاتا ولم تضرب له وقت موعد. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم. ክቡራት ኣሕዋተይ፣ ድሕሪ ዕረፍቲ ተመሊስናኩም። ሒዝናዮ ዘለና ኣርእስቲ ከመይ ጌርና ረመዳን ንቕበሎ ዝብል እዩ። ጠብዓን፣ ኣልሓምዱሊላህ፣ ሓውና ሼኽ ያስር ካብ ብሪጣንያ፣ ኣቡ ያስር መጺና ብፈድሊላህ ዓዘ ወጀል ምሳና ክኸውን እዩ ኢንሻኣላህ ተዓላ። ብዛዕባ ኣብዚ ረመዳን እዚ ኣላህ ስብሓነሁ ወተዓላ እዚ ወርሒ እዚ ናይ ስያም፣ ናይ ጽቡቕ ተግባር ምግባር፣ ንደቂ ሰባት ምዕንጋል፣ ኩሉ ዝታት ገይርዎ። ሓታ ነቢ ዓለይሂ ሰላቱ ወሰላም ኣብዚ ወርሒ እዚ እቲ ዝበዝሐ ወርሒ ነቢ ዓለይሂ ሰላቱ ወሰላም ሰደቃ ዝህብሉ ዝነበሩ እዚ ወርሒ እዚ እዩ። ብዛዕባ ሰደቃ ከመይ ገይሮም የከናውንዎ ከም ዘለዉ፣ ናብ ምንታይ ናብ ምንታይ ይበጽሕ ከም ዘሎ እቲ ሰደቃ ናቶም ገለ ብዛዕባ ዝታት ኩሉ ሙኣሰሰት ከቢረ ሼኽና ሼኽ ኣቡ ያስር ክሕብረና ኢንሻኣላህ ተዓላ። ቀዲምና ሰላምታና ከነሕልፈሉ፣ ካብኡ ቀጺልና ናብቲ ሕቶታት ናትና ከነቕርበሉ ኢና ብኢዝኒላህ ተዓላ። ኣሰላሙ ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله وبركاته. الحمد لله على السلامة، እንኳዕ ደሓን መጻእኩም። الله يسلمك، الله يسلمك يا شيخنا. ባረከላሁ ፊክ። ኣቡ ያስር፣ እዚ ከምዚ ዝጠቐስናዮ ኣብ ረመዳን ነቢ ዓለይሂ ሰላቱ ወሰላም ሰደቃ ብዙሕ እዮም ደውፅኡ ነይሮም። ሓታ ያኒ ከምቲ ረቢ ስብሓነሁ ወተዓላ ንቁርኣን ንሰላት ብዝሒ ዝዘከሮ ነቢ ዓለይሂ ሰላቱ ወሰላም ኣብዚ ድማ ከሪሕ ልሙርሰላ ያኒ ብዙሕ ሰደቃ ይህቡ ነይሮም ነቢ ዓለይሂ ሰላቱ ወሰላም። መታን እቲ ሰብ ያኒ እንታይ ሽሙ ክኾኖ ኣቐዲሙ ክፈልጥ ምእንቲ ቅድሚ ሕጂ ሙኣሰሰት ከቢረ እንታይ ገይራ፣ ድሕሪ ሕጂ ኸ እንታይ ምድላው ኣለዋ ንሰብ ረድኤት ንኸተብጽሕ? بسم الله والصلاة والسلام على رسول الله سيدنا محمد وعلى آله وصحبه أجمعين. ጀሚረ ኒ ሼክ ብርሃን፣ جزاك الله خير وكتب الله أجرك ንብሎ። ካብኡ ቀፂለ ድማ ንቀናት ሰላም፣ ኩሉ ሻዕ ማዕፆኣ ምስ ከፈተት ወዕድል ትበና ንህዝብና ይኹን ወላ ነቲ ካልእ ህዝቢ ዘይፈልጥ ብዛዕባ ኩነታት ናይ ኤርትራ ዕድል ትህቦ ናብዚ ዓብዪ ዕድል እዩ። ስለዚ ክነመስግና ንደሊ ማለት እዩ። ጀምዕየት ከቢረ ካብ መጀመርትኡ ክትብገስ ከላ ወይ ክትምስርት ከላ ከመይ ገይራ ነቲ ጭኑቕ ኤርትራዊ ናብ ውሽጢ ኹን ወላ ናብ ወፃኢ ኹን ከመይ ገይራ ክትሕግዞ እዩ እቲ ዕላማኣ። ከም ትፈልጥዎ እቲ ዓብዪ ቻለንጅ ወይ ዓብዪ ተሓድያት ዝርከብ ከመይ ጌርካ ምስዚ ኩሉ ኩነታት ናይ እቲኦም ኣስላም ሕጂ፣ ምናዳ ሕጂ፣ በዚ ሕጂ መብዛሕትኡ ሰብ ናበይ እዩ ድብል ዘሎ? ንገዛ። ወኣነ ክዛረብ ከለኹ ምስዚኦም ኣሕዋትና ድሕግዙ፣ ያኒ ደይ ኤርትራውያን እብሎም፣ ያኒ ገዛ ፍዕለን ቀድየት ኣልኡማ፣ ግን በርዱ እቲኦም ኤርትራውያን ከ ንምንታይ እዮም ዝርስዑ? ሕጂ ሱዳን ብሰንኪ ናይቲ ውግእ ናይ ሱዳን ዓመት ገይሩ እቲ ህዝብና ሓንቲ ትእክቦ ነበረት ሱዳን። ሕጂ እቲኣ ሱዳን ድማ ምስቲ ውግእ ዘሎ ኣሽንኳን ኤርትራዊ ሲ ትወዲ ዓዲ ከማን ይጭነቕ ኣሎ። ሕጂ ኣኽባር ናብ ጀዚራ ሰምዕ ነይረ። ያኒ ድዓበየት ሃገር ድኽና ወይ መጃዓ ዘለዋ ሱዳን እያ ሕጂ። فإذا كان እቲ ወዲ ዓዲ ናብ ዓዱ ከምኡ ጭንቂ ድረክብ እንድሕር ኮይኑ ወይ ድበልዖ ድስእን እንድሕር ኮይኑ ሲ፣ እሞ እቲ ኤርትራዊ ደኣ ስደተኛታት ደኣ እንታይ እዮም እሞ ክገብሩ? ስለዚ እቲ ሓንቲ ክብላ ደሊ ነቲ ህዝብና ኹን ወይ ነቲ ካልእ፣ ነቲ ኤርትራዊ ኣይትረስዕዎ። ከመይ ጌርኩም፣ ከመይ ጌርና ክንተሓባበር በቲ ድከኣለና። لا يكلف الله نفسا إلا وسعها፣ ካብ ዓቕምኻ ንላዕሊ ኣይንልና። ግን ሕጂ ኩላትና ናብ ደለናዮ ናብ ዓለም ሰብ ክቀራረብ ጅምር ኣሎ። ንረመዳን ከመይ ገይሩ ረመዳን ናይ ፈጡር ረመዳን ከም ትገብር፣ እቲ መጋዲ እኑ ይዕምል። ላኪን ንሳቶም መሳኪን መዓስ ኮን መጸና፣ በየን ኮን መጸና፣ ካብ መን ሓገዝ ኮን ንረክብ ድብል እንተ ኣሽሙ ኣለዎም። ሕጂ ዋላ እቲ ሓገዝ እቲ ንሕና ንረኽቦ ነበርና ነቲኦም ኤርትራውያን ኣሕዋትና ናብ ሱዳን፣ እቲኦም ጀምዕያታት ናትና ሹረካ እንታይ ይብሉና ጀሚሮም መሲልካ? ጠይብ፣ ነቲኦም ሱዳናውያን ከ ሕጂ ምሳና ክብሉ ጀሚሮም ማለት እዩ። ንኤርትራውያን ጥራይ ክትህብ ኣይትኽእልና፣ ንሱዳን እንዳኸድካሲ ነቲ ሱዳኒ ኸ ንባዕሉ ጥምየት እንደለዎ ናብቲ ክብረት ኣሎ ከቢሩ እቲ ነገር ኩሉ ካብቲ ንሪኦ ኣለና፣ ዋላ ናብ ዓዲ እንግሊዝ ዋላ ናብ ቱርኪያ። ናብ ልዕሊኡ ድማ በደል ንሕና ዝነበረና ንበል 200,000 ጭኑቕ፣ ሕጂ ምስኡ ድማ እቲ ወዲ ዓዲ ድማ ኣትዩ ናብቲ ኩነታት። ስለዚ ሲ ከመይ ጌርና ኢና ንሕና ነቲ ህዝብና ንሕግዞ ንኽእል? እዚ ንሕና ብናይ ሱዳን ጥራይ ኢና ንዛረብ ዘለና። ግን ከምቲ ኣቦይ ረቢ ርሓመሉ ዝብለኒ ነበረ፣ ያኒ፣ ይብለኒ፣ እቲ ናብ ኤርትራ ዘሎ ኸ? ናብ ኤርትራ ዘሎ ሲ ጭኑቕ እንድዩ። ናብ ኤርትራ ዘሎ እኳ በዝሕ፣ ያኒ፣ ዓለ ኣቐል ናብቲ ሱዳን ዘሎ ሲ በትን በትን ኢሉ ኸዶ። ግን ኤርትራ ብኩሉ ስለ እተዓጸወ፣ ናብ ኤርትራ ዘሎ ኸ ኣይትሕግዙ እንዲኹም እብል ነይሩ። ፈንሕና ወላ ናብቲ ኤርትራ ክንሕግዞ ከማን ሓንቲ ሽግር የብልናን። ግን እቲ ከመይ ጌርካ ተእትዎ ናብቲ ዓዲ፣ እቲ ምሽክላ ዘሎ እቲ መንግስቲ ከማን ኣይሓገዘን። ስለዚ ሲ ንሕና ነቲኦም ድኽእሉ ንዓዲ ከእትዉ ከማን ነቲኦም ዓድና ዘለዉ ሓግዙ ንብል። ንሕና ብድከኣልና ንሕግዝ ኢና። ግን ናበይ እዩ ንመን እዩ ከማን ክንብል ኣይንደልን ኢና። ንዓኣቶም ሰላመተን ንዓኣቶም እንታን ንዓኣቶም ድማ ናብ ደየድልዮም እንታይ ሽሙ ከይኣትዉ ድማ ንምሽክላ ያኒ። ስለዚ ንሕና እንታይ ንብል፣ ሰለ ረመዳን ሕጂ ተቐሪብና ኣለና፣ ንዳለው ኣለና። ንሱዳን ይኹን ናብ ኤርትራ ይኹን ናብ ኢትዮጵያ፣ ናብ ጅቡቲ፣ ናብዚአን ዓድታት እዚአን፣ ወላ ንየመን ከማን ናብኡ ዘለዉ ኣሕዋትና ንሕግዝ። ናብ ቅድሚ ሕጂ ናብ ኢንዶኔስያ ዘለዉ ሓጊዝና ኣሎ። ሓደ ሓደ ዓድታት ክጠቕሶ ዘይደሊ፣ ለኣኑ ብዙሕ ስለ ሽግራት ስለ ዘጓንፍ፣ ያኒ ኣየድልይን እዩ። ላኪን ወላ ናብ ቱርኪያ ሕጂ መሰለን ቱርኪያ ዓዲ መፍቱሓ እያ። ናብ ቱርኪያ ከማን እንሻኣላህ እንድሕር ዕድል ረኺብና ናብ ቱርኪያ ክንሕግዝ ከማን ድልዋት ኢና። ከዛሊክ ያኒ ሼክ ብርሃን ትማሊ ብለኒ ነይሩ እኑ ዑለማ ኣለውና። ዑለማ ኣለውና እኑ እዚኣቶም ድማ ናይ ግድን ክንሕግዞም ንደሊ። ንሕና ከም ከቢረ ድማ ናብዚ ነገር እዚ ክንሳተፍ ያኒ እንዳተሓጎስና። ለእኑ ፊ ኒሃያ ኤርትራውያን እዮም፣ ዑለማ ናትና እዮም። በቲ ዑለማ ከማን ንሕና ክንኮርዕ፣ እቲኦም ዑለማ ናትና ድማ ብኦም ክንኮርዕ ንደሊ ኢና። ከምዚ ከማኹም ያኒ፣ ባረከላሁ ፊኩም ያኒ። እቲ ኣሰላ፣ ማዕለሽ፣ እቲ ኣሰላ ቂዳእያ ጠብዓን ናይ ረመዳን 55 ፓውንድ ብናይ ጅኔ እስተርሊን ማለት እዩ። ንድኾነ ክሳተፍ ክብራዕ ደሊ ኣህለን ወሳህለን ንብል። ወኢንሻኣላህ ጽባሕ ብሓንሳብ ኣለና ከማን ከምቲ ሸኽ ብርሃን ዝሓብረኒ ያኒ። ባረከላሁ ፊኩም። ተፈደል። الله يسعدك، جزاك الله خير. ገለ ገለ ሕቶታት ነይሩኒ፣ ላኪን ጀዛከላሁ ኸይር። ያኒ ጽቡቅ ጌርካ ጠቕሊልካልና እቲ ሓሳብ። ኣልሓምዱሊላህ። ኣበይ ኣበይ ከም ዝበጽሕ እቲ ሓገዝ፣ ኣበይ ኣበይ ፋሕ ኢሎም ከም ዘለዉ እቶም ኣሕዋትና ኤርትራውያን፣ ከምኡ እውን ካልኦት ዝኣተውዎም ከም ዘለዉ ድማ ንሕጂ ሓተቶም ሱዳናውያን ከይተረፉ ምስኣቶም ከም ዝኣተዉ። ጠብዓን እቲ ሓደ ምሽክላ ሕጂ ኮይኑ ዘሎ በርዱ ናብዚኣ ክብል ኢኑ ናብ ከሰላ፣ እዛ ካን መሰለን ኖምሶም ያኒ ንበል 50,000 እዮም ነይሮም፣ ሕጂ 200,000 እዮም ኮይኖም። ለእኖም ወላ እቲኦም ኤርትራውያን ኣብ ኸርጡም ዝነብሩ ነበሩ፣ ብስራሕ ዝነበሮም፣ ንግደት ዝነበሮም፣ ብሰንኪ እቲ ናይ ውግእ ናበይ ከይዶም? ናብ ንኸርጡም ከይዶም። ጠብዓን ኣለዉ ናብ ውሽጢ ኸርጡም ሰባት ንሕና ንፈልጦም ዝጠፍኡ፣ ደሃዮም ዘይብልና። ሞይቶም ድዮም፣ ናበይ እዮም ከይዶም ክትፈልጦም ኣይትኽእልን ኢኻ። ንምንታይ እዚ ድማ ንሓይልካ ንሓንሳብ ኣለዉ ፍርቆም ያኒ ክእለት ዘይብሎም። ኣስለን ካብ ኸርጡም ንክትወፅእ ገንዘብ ክህልወካ ኣለዎ፣ ክእለት ክህልወካ ኣለዎ። ስቕ ኢልካ ኣይኮነን። ለእኑ ንስኻ ካብ ኸርጡም ንከሰላ ክትከይድ እንድሕር ኮንካ ብእቶቡስ እንድሕር ኮይኑ እቲ ደሓሰረ ማለት እዩ፣ 6 ሰዓት እዩ። ቀሊል ኣይኮነን። ካብቲ ኸርጡም፣ ካብቲ ውግእ ከማን ንክትወፅእ ሲ ቀሊል ኣይኮነን። ስለዚ ናብ ከሰላ ንባዕሎም ተከዱስ ኣሎ። ያኒ እቲ ሰብ፣ ያኒ ናይ ሓደ ስድራ ቤት ገዛ ክልተ ሰለስተ ስድራ ቤት ይሕዝ ኣሎ። ሕጂ ናብዚ እንታይ ኮይኑ ማለት እዩ? እቲ ናብራ እንዳኸበረ ከይዱ፣ ስለዚ እቲ ኩነታት ሲ ናይ ብሓቂ ከቢድ እዩ ዘሎ። ፈንሕና ናብዚ ነቲኦም ኣሕዋትና፣ እቲኦም ቱጃር ዝኾኑ፣ እቲኦም ሃፋትም ረብና ፈታሕ ዓለይሆም ምን ኣብዋብ ርዝቁ፣ ፈእኖም ያኒ ይወስዑ ዓላ እኽዋንሆም ኣልሙሕታጂን ንብል ያኒ። جزاك الله خير. وإياك إن شاء الله. حسناتك يا ربي. ጠብዓን እቲ ወቅትና ከይዱ ናብ መሻይኽ ከይተመለስና እንከለና፣ ላኪን ጽባሕ እንሻኣላህ ርክብ ኣለኩም። እንሻኣላህ፣ ብኢዝኒ ላህ። ሸይኽና ጽቡቅ ጌርኩም ክትዛረቡሉ ኢኹም። ክቡራት ኣሕዋተይ፣ ክቡራት ኣሓተይ፣ ረቢ ስብሓነሁ ወተዓላ ናብ ረመዳን ብሰላም የብጽሓና፣ ኣብኡ ድማኒ ናብቲ ጣዓ ናቱ የብቅዓና፣ ካብቶም ቅቡላት ድማኒ ይግበረና እንዳበልና ናይ ሎማዓንቲ መደብና ኣብዚ ንዓጹ። ኣብቲ ድመጽእ ዘሎ ሰሙን ሳይሚን ኮይንና ክንራኸብ ብኢዝኒላህ ስብሓነሁ ወተዓላ ንረቢ ስብሓነሁ ወተዓላ እንዳተተምነና። صلى الله وسلم على نبينا محمد وعلى آله وصحبه وسلم. السلام عليكم ورحمة الله وبركاته. عليكم السلام ورحمة الله وبركاته. جزاكم الله خير. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.